ካባኹም ዝወሰድናዮ ጠስሚሲ፣ ንሳ ፈፈትፊታ ክትህብ፣ ኣነ ክበልዕ፣ ንሳ ግዒታ ክትህብ፣ ኣነ ክበልዕ፣ ኣወ ውራይና ከይበጽሐት፣ ወየ ጠስሚ ህንቁል። እሞ ከምተን ናይ ብኣምሆ ጽሩያት ጠስሚስ ርከባኹም ዶ? ኣሎ። ልክዕ ከመን። ኣለና። ወረ ወሲኽና ኣለና። እወ። ባዕልኹም ክትሰርሕዎ ተደሊኹም ብሮ። ሕራይ። እዚ ኸኣ ምኽላስ ጥራይ ዝተረፎ ዝፈልሐ ጠስሚ። ሕራይ። እዚኣ ኸኣ ዝተኸለሰ ዝተወደአ ዓይነት ጠስሚ ኣለና። እስከ ዝወደይ ካብዛ ዝተኸለሰ ዝበልካያ። ኣብኣ እስኪ ክስታይ ግበርያ። ጠስምና ጽሩይ እዩ። ናይ ብሓቂ ጠስሚ። ኣቤት ጽፈት። ሃየ ገዛ! ሃየ ገዛ! ኣንታ ወደሺ፣ ምስዚ ኩሉ ሰብ ነዚ ጠስምኹም ፈትይዎ ዘሎሲ፣ ሻማ፣ ሻማ እንተ ኢሎሞሲ፣ ኣብ መንጎ ተወዲኡ ጉም ኣይብለኩምን? ብዛዕባ ቀጻልነት ፍጽም ክትጠራጠሩ የብልኩምን። ብዝሒ እውን ድላይኩም ክትወስዱ ትኽእሉ ኢኹም። ሃየ። ፎርማጆ፣ ሪኮታ፣ ሞሰሬላ እውን ኣለና። ብሮና እውን ኣዝዩ ውሑስ ስለ ዝኾነ፣ ኣብኡ ከለኻ ባኒ ኣብ ቅጫ ልኽይ ኣቢልካ እውን ክትበልዖ ትኽእል ኢኻ። ንልኻይ እውን ክትጥቀመሉ ትኽእል ኢኻ። ኦ፣ ግርም፣ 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 ግርም ዝሓወይ። 20 ኪሎ ግበረልና።